ሰላም ሰላም ክቡራት ተኸታተልቲ፣ ኣብ ዘለኹም ሰላምን ጥዕና እናተመነኹ ንሎሚ ብሓድሽ ትሕዝቶ መፂናኩም ኣለና። ናይ ዝሓለፈ ክፋል መቐፀልታይ ክኸውን ንሎሚ ሰላም ምክትታል። ኩላትና ክንፈልጦ ብዝሓለፈ ቦርሻ ተስሚታ ቤጊንን ርኢና ነርና። ማለት ብኣ ዝጅምሩ ቦርሻትስ ድሕሪኡ ናብ ቢ ናብ ሲ እናበልና ክንቅፅል ኢና ማለት እዩ። ትምህርቲ ብጥበብ እምበር ብሓይሊ ስለ ዘይፍለጥ፣ ዝኾነ ነገር ብጥበብ እዩ ክፍለጥ ዝኽእል ስለ ዝኾነ፣ ንስኻትኩም ድማ ብቕልል ዝበለ ኣገባብ እናተማሃርና ክንከይድ ኢና። ሰላም ምክትታል። Also abfahren ማለት ከምዚ Richtung ካባኻስ ናብ ሓደ ገጽ ክኸይድ እንከሎ፣ ንኣብነት ከምዚ ኣብ ክኸይድ ከሎ ብሓጺሩ ካባኻስ abfahren ይገብር። ሕጂ ምኻድ ማለት እቲ fahren ምጉዓዝ ማለት ኒ ab ከዓ ልክዕ ከምኡ ከሎ፣ ሕጂ ንኣብነት ካባናሲ፣ der Zug fährt um 8 Uhr ab ተልና፣ ሕጂስ ሰዓት 8 ክትከይድ እያ። ካበይ? ካብቲ ንስኻ ዘለኻዮ ዳይሬክሽን ናብ ካልእ ዳይሬክሽን ማለት እዩ። Der Zug fährt um 8 Uhr ab። ሰዓት 8 እያ ክትብገስ። ሰዓት 8 ሲ ክትብገስ እያ ማለት እዩ። ab ክትገብር እያ ማለት እዩ። ናባኻ ክትመጽእ ዘይኮነሲ እንታይ ደኣ ክትከይድ ማለት እዩ። Also zweite ድማ abmelden ማለት እዩ። ሶሪ፣ zweite ድማ abholen ማለት እዩ። Abholen ማለት ከዓ ምምጻእ ማለት እዩ። ንኣብነት ich hole dich am Bahnhof ab። Sache ክኸውን ይኽእል፣ ፐርሰን ክኸውን ይኽእል፣ ነገራት ፐርሰን ክኸውን ይኽእል ማለት እዩ። ሓደ ክተምጽኦ እንከለኻ Bahnhof ክኸውን ይኽእል፣ ገለ ካብ ካልእ ክተምጽኦ እንከለኻ ich hole dich፣ ወይ ኪንደር ኮይኑ ካብ ኪንደርጋርተን ክተምጽኦ እንከለኻ ich hole dich ab ትብል ማለት እዩ። Ich hole dich ab። Ich hole dich mein፣ ሕጂ mein ኣኩዛቲቭ ስለ ዝኾነ ማለት እዩ። Ich hole dich mein Kind ab ትብል ማለት እዩ። Abholen ከዓ እሱ ማለት እዩ። Adresse ኣድራሻ ማለት እዩ። Wie ist deine Adresse? ኣድረስ ከዓ Bahnhofstraße 2 und so weiter ክንብል ንኽእል ማለት እዩ። Adresse ከዓ ኣድራሻ ማለት እዩ። ናትና ኣድራሻ ማለት እዩ። Alt ማለት ከዓ ዕድመ ማለት እዩ። So mein Opa ist 75 Jahre alt ማለት ከዓ እቲ Jahre ስለ ዝኾነ ሕጂ das Jahr und die Jahre ከዓ ንብል ማለት እዩ። Also 75 ዕድመ እዩ ኣባሓጎይ ክንብል እንተኾንና። Ich bin ኢልና ከዓ፣ so ich bin 30 Jahre alt ክንብል ንኽእል ኢና። ናትና ዕድመ እዛ ኮይኑ ክንቅይሮ ንኽእል ኢና ማለት እዩ። Also then next anfangen ማለት ከዓ ምጅማር ማለት እዩ። ንዝኾነ ነገር ክጅምር እንከለኻ ማለት der Kurs fängt um 9 Uhr an። ሕጂ der Kurs fängt um 9 Uhr an ትብል ዘላ፣ um ማለት እታ ናይ ሰዓት ተቐይኑ um ኢና ንብል። ኣብታ ላዕለወይ ትሪኣ ነርና፣ der Zug fährt um 9፣ um 8 Uhr ab ትብል ዘላ መዓልቲ ነይሩ ተኾንካ am በልና ነርና። እዚ ሕጊ ማለት እዩ። Um 9 Uhr an፣ anfangen ከዓ ምጅማር ማለት እዩ። Angestellt ማለት ከዓ ሰራሕተኛ ማለት እዩ። Mein Vater ist angestellt in einer Firma። ኣቦይ ኣብ ሓደ ፌርማ እንታይ ይገብር? ከም ሰራሕተኛ ኮይኑ ይሰርሕ ማለት እዩ። Then angekommen፣ ankommen ማለት ከዓ ankommen፣ abfahren፣ das Gegenteil ማለት ኣንጻር እየን። እቲ abfahren ካባኻ ክኸይድ እንከሎ፣ ንሓደ ንኣብነት ክትብገስ እንከላ፣ እቲ ankommen ከዓ፣ እቲ ankommen ዝበሃል ከዓ ናባኻ ክትመጽእ እንከላ ማለት እዩ። ወይ ንሕና ናብኡ ክንመጽእ ኣብ ሓደ ቦታ ክንመጽእ እንከለና ማለት እዩ። ንኣብነት ich komme um 18 Uhr in Berlin an እንተኢለ፣ ሰዓት 18 ናብ በርሊን እንታይ ክበጽሕ እየ ክንብል እንከለና ማለት እዩ። ክንመጽእ እየ፣ ክበጽሕ እየ ክንብል እንከለና ankommen ንብል። Wir kommen um 18 Uhr in Berlin an ከዓ ንብል ማለት እዩ። Also anmelden ማለት ከዓ ምምዝጋብ ማለት እዩ። Ich melde mich vor dem Deutschkurs an ትብል ዘላ ሕጂ። Den ትብል ዘላ ስለምንታይ እያ den ኮይና ዘላ ኢልኩም ከዓ እቲ Deutschkurs ናቱ ኣርቲክል der እዩ ዝወስድ። እታ vor ትብል ዘላ ከዓ ኩሉ ግዜ ምስ ኣኩዛቲቭ እያ። እዚ እንተ ደኣ ሃልዩ ግድን ኣኩዛቲቭ ክንገብረልና ኣለና፣ እቲ ኣርቲክል ማለት እዩ። Gesetz ማለት ሕጊ እዩ። ኣይ ዳቲቭ ኣይከይድ፣ ኖሚናቲቭ ኣይከይድ፣ ምስ ዝኾነ ኣይከይድ ማለት እዩ። ግድን እቲ ኣርቲክል እንታይ ክመጽእ ኣለዎ? Den ክመጽእ ኣለዎ። እቲ ኣርቲክል ንምሃር ድማ ዘለና እምበኣር ንከምዚ እዩ። እታ den ትኸውን ሕጂ vor ስለ ዘላ ማለት እዩ። Ich melde mich vor dem Kurs፣ Deutschkurs ከዓ an ከዓ። Next፣ Antwort ማለት ከዓ ምምላስ ማለት እዩ። Ich hab keine Antwort bekommen፣ ich hab keine Antwort erhalten። Bekommen ማለት ምምጻእ ማለት እዩ። Antwort ከዓ፣ so እዚኣ ከዓ ልክዕ ማለት እዩ። ዳቲቭ እያ። Haben ኩሉ ግዜ ምስ፣ ሶሪ፣ haben ኩሉ ግዜ ምስ ኣኩዛቲቭ ዝኸይድ። Ich habe Antwort፣ Antwort ኣርቲክል ናት die ስለ ዝኾነ፣ ich habe keine Antwort bekommen። መልሲ ኣይመጸንን ክንብል ተዳ ኮይና፣ ich habe keine Antwort bekommen ከዓ ንብል ማለት እዩ። Arbeite ማለት ከዓ ስራሕ ማለት እዩ። Ich arbeite als Kellnerin። ሕጂ ኣብዚኣ ዝኾነ ነገር ስራሕ፣ ኣነ ከምዚ ዝሰርሕ ክንብል ከለና ኩሉ ግዜ als ንብል ማለት እዩ። Als ዝኾነ ዓይነት ሰራሕተኛ እየ ዘለኹ። Arzt ክኸውን ይኽእል፣ Stapler ክኸውን፣ ኮሚሲነር ክኸውን und so weiter ማለት እዩ። መካኒከር ክኸውን und so weiter ማለት ዝኾነ ዓይነት ስራሕ ክኸውን ይኽእል። ግድን als ንብል። ግን ኣበይ ይፈላለ? ኣብቲ beroep ማለት እዩ። ጓል እንተ ደኣ ኮንካ፣ ሶሪ፣ ጓል እንተ ደኣ ኮንኪ እቲ EN ንውስኸሉ ግድን፣ ወዲ እንተኮይኑ ግን EN ዘሎ ግን ይጠፍእ ማለት እዩ። Ich arbeite als Stapler ተባሂሉ ሕጂ als Staplerin፣ ጓል ተኮይኑ ከዓ EN ንውስኸሉ። Ich arbeite als Kellnerin ተባሂሉ፣ Kellnerin ማለት ከዓ ወይተር ኮይነ ሰርሕ ክንብል እንተ ኮይና ማለት እዩ። ወዲ ተኮይኑ ግን እታ መወዳእታ ዘለዋ EN ዘለዋ ክልቲአን ይጠፍኣ ማለት እዩ። Arts ማለት ከዓ ሓኪም ማለት እዩ። Ich gehe zum Arzt። Ich gehe zum Arzt ማለት ከዓ ሕጂ ich gehe zum Arzt ማለት እንተ ኢልና ናብ ሓኪም ክኸይድ፣ ich gehe morgen zum Arzt ኢልና። ስለምንታይ ኣብዚኣ ግን zum ኢልና ዘለና እንተ ኢልና፣ እቲ zu ዝበሃል ዘሎ ከምቶም ምናልባት ብዛዕባ እዚኦም ክንምሃር ኢና፣ እቶም መስተዋድድ ወይ ከዓ ፕሪፖዚሽን ዝበሃሉ እዮም። እዚ zu ዝበሃል ከዓ ፀያቂቶ እዩ፣ ምስ ክልቲኡ፣ ምስ ዳቲቭ ይኸይድ፣ ምስ ኣኩዛቲቭ ይኸይድ። ኣብዚኣ ግን ምስ ዳቲቭ ኮይኑ ስለ ዘሎ፣ እቲ Arzt ከዓ ኣብ ዳቲቭ፣ እቲ ኣርቲክል ናቱ ዳቲቭ ክኸውን ከሎ ከዓ፣ ኣብ ኖርማል ክኸውን ከሎ der እዩ ዝኸውን፣ ኣብ ዳቲቭ ክኸውን ከሎ ከዓ dem ይኸውን። ካብታ dem M ወሲዶም ምስታ zu ከዓ ich gehe zum Arzt ንብል ማለት እዩ። ምናልባት ብዛዕባ እዚ ክንምሃር ኢና ኣብ ቀፃሊ፣ ግን ንግዚኡ ግን zum ዳቲቭ ስለ ዝኾነ እዩ ሕጂ zum ኢልና ዘለና ማለት እዩ። Arzt ከዓ der ስለ ዝወስድ ማለት እዩ። Der ስለ ዝወስድ ማለት እዩ። Der ከዓ ኣብ ዳቲቭ ክቕየር እንከሎ ከዓ ናብ dem ይኸውን ማለት እዩ። ዳቲቭን ኣኩዛቲቭን፣ ዳቲቭ ተዳኢልና wo፣ wo ማለት እዩ። እንታይ wo፣ wo ማለት ከዓ ኣበይ ከም ዘሎ ምንቅስቃስ ዘየሎ ዳቲቭ ማለት እዩ። Wohin እንተ ኮይኑ ግን ኣብ ምንቅስቃስ ዘሎ ግን ኣኩዛቲቭ እዩ። ምናልባት እዚ ብክፋል ክንምሃሮ ኢና፣ ንገለ ግን ኣብቲ ዩቲዩብ ፅዒንና ስለ ዘለና ኮይድኩም ክትከታተሉ ትኽእሉ ኢኹም። The next aufstehen። Aufstehen ማለት ከዓ ምትሳእ ማለት እዩ። ንጎ ምትሳእ ክኸውን ይኽእል፣ ንዞባ ሓፂሩ ካብ ኮፍ ዝበልና ክንትሳእ ንኽእል ኢና። Ich stehe jeden Tag um 7 Uhr auf ማለት እዩ። እዚ ከዓ trennbaren Verb እዩ። Trennbaren Verb ከዓ ልክዕ ይምቀል እዩ። ክምቀል እንከሎ ግን እቲ auf፣ auf ትብል ዘላ ትሪኣ ኣለና፣ ብድሕሪት ግድን ክትመፅእ ኣሎ ማለት እዩ። Ich stehe jeden Tag um 7 Uhr auf። ኣነ መዓልታዊ ንጎሆ ንጎሆ ሰዓት 7 ይትንስእ። Ausflug ማለት ከዓ፣ Ausflug ማለት ከዓ ከምዚ ምስ ብፆትካ ኮንካ ንሓደ መዓልቲ ዋላ ን3 ሰዓት ክኸውን ይኽእል፣ ናብ ሓደ መዘናግዒ ቦታ ከድካ፣ ጎቦ ክኸውን፣ ወሓይዝ ክኸውን ይኽእል፣ ኣብኡ ተዘናጊዕካ ክትምለስ እንከለኻ Ausflug ይበሃል ማለት እዩ። Wir machen einen Ausflug in den Berg ማለት እዩ። So machen ከዓ ኣኩዛቲቭ እዩ፣ ስለ ዝኾነ ከዓ der Ausflug ንብል። Einen ከዓ እቲና ኣለና። Wir machen einen Ausflug in den Berg። Berg ማለት ከዓ ጎቦ ማለት እዩ። Then next Ausgang። Ausgang ማለት ከዓ መውፅኢ ማለት እዩ። ሓደ ነገር Ausgang ብፍላይ ኣብ ፌርማታት ታሪእንያ Ausgang Eingang ዝብል ኣሎ። ኣብ ናይ ፌርማ ዝፀሓፍ እቲ ታቤላ መውፅኢ እንታይ ኮይኑ Ausgang ዝብል ኣሎ። እንደገና ከዓ Eingang ከዓ ምእተዊ ማለት እዩ። Der Ausgang ist dort links ማለት እዩ። ኣብቲ የማንካ ኣሎ፣ ፀጋምካ ኣሎ ትብል ተኾንካ der Ausgang ist dort links oder rechts und so weiter ክንብል ንኽእል ኢና ማለት እዩ። Ausgang ከዓ መውፅኢ። The next Ausländer ማለት ከዓ፣ Ausländer ማለት ከዓ ስደተኛ ማለት እዩ። Er ist Ausländer und kommt aus Spanien። Ich bin Ausländer ተያለ ሕጂ፣ ich bin Ausländer ኣነ ስደተኛ እየ፣ und kommt aus Eritrea ከዓ ማለት እዩ። So ንሱ Ausländer እዩ። ካበይ ከዓ መፅኡ? ካብ ስፓኒን መፅኡ ከዓ ማለት እዩ። Ich bin Ausländer und komme aus Eritrea ከዓ ክንብል ንኽእል ንሕና ማለት እዩ። Ausmachen ማለት ከዓ ምጥፋእ ማለት እዩ። ምናልባት ብዙሕ ብዙሕ ትርጉም ክህሉ ይኽእል እዩ፣ ግን kannst du das Licht bitte ausmachen? እታ መብራህቲ ክተጥፍኣ ትኽእል ዲኻ? ንብለት kannst du das Licht ማለት፣ Licht ማለት መብራህቲ ማለት እዩ። Bitte መቀናበሪ ሽጉር ፃዕዳ እዩ። Kannst du das Licht bitte ausmachen ማለት ከዓ ምጥፋእ ማለት እዩ። Kannst du መኽኣሊ፣ aus እንተ ደኣ ወላዓያ ክትብሎ ተኾንካ ከዓ einmachen ትብል። ምናልባት ግን ኣብ ein ስለ ዘይበፃሕና kannst du das Licht bitte einmachen ከዓ ንብል ኣለና። The next aussteigen። Aussteigen ማለት ከዓኒ ከምዚ ምውፃእ ማለት እዩ። ንኣብነት ኣብ ትሬን ፀኒሕካ ወይ ኣብ ኣውቶቡስ ፀኒሕካ፣ ኣብ ማኪና ፀኒሕካ kannst du bitte aussteigen ተባሂልካ ክትወፅእ ትኽእል ኢኻ ማለት እዩ። Ich steige an der nächsten Station aus ከዓ ንብል ማለት እዩ። ኣብ ዝመፅእ ዘሎ Haltestelle እንታይ ክገብር እየ ማለት እዩ? ክወርድ እየ ክንብል እንተለና ማለት እዩ። Einsteigen እንተ ደኣ ኮይኑ ከዓ ብኣንፃሩ ማለት እዩ። Einsteigen ከዓ ምእታው ማለት እዩ። Steigen፣ aussteigen፣ aussteigen ዝበሃል ኣሎ ማለት እዩ። Auto ማለት ከዓ ኩላትና ከም ንፈልጦ ማኪና ማለት እዩ። Mein Auto ist kaputt፣ ማኪና እንታይ ኮይና? ተሰይራ ንብል ማለት እዩ። The next anfangen ማለት ከዓ ምጅማር ማለት እዩ። ከምቲ anfangen ዝበልናዮ እዚ Nomen እዩ፣ እቲ ከዓ ቨርቢ እዩ። ሓንቲ ወይ anfangen ዝበልናዮ እቲ ቨርበን እዩ፣ ቨርቢ ግሲ እዩ። እዚ ግን Nomen እዩ። Der Anfang፣ am Anfang war alles schwer። Bestimmt ምስዚኣ 100% ትሰማዕ። ዝኾነ ነገር ኣብ መጀመርያ እንታይ እዩ? Schwer እዩ። Schwer እዩ። ኣብ ድሕሪኡ እውን schlimmer እውን ክኸውን ይኽእል እዩ። ካብኡ ዝኽፈል ግን der nächste Tag ist aber die Sonne scheinen። ትመጽእ ዘሎ ሓደ መዓልቲ ሎሚ ብርቱዕ ክኸውን ይኽእል እዩ፣ ጽባሕ እውን ዝገደደ ክኸውን ይኽእል እዩ። እንደን ጽባሕ ግን ጸሓይና ክበርቕ እዩ፣ እንተ ደኣ ጽዒርና ማለት እዩ። Am Anfang war alles schwer ከኣ ንብል ማለት እዩ። Also Aufgabe ማለት ከኣ ዕዮ ማለት እዩ። ከምዚ ዕዮ ክወሃበካ እንከሎ፣ die Aufgabe ist sehr leicht ማለት ከኣ፣ leicht ማለት ከኣ ከቢድ ማለት፣ schwer oder leicht ist das Gegenteil፣ ኣንጻር እዮም ክልቲኦም። Schwer ማለት ከቢድ ማለት እዩ። Leicht ማለት ከኣ ቀሊል ማለት እዩ። Die Aufgabe ist sehr leicht ማለት ከኣ እቲ Aufgabe እንታይ ነይሩ? ቀሊል ነይሩ ክትብል ከለኻ ንጥቀመሉ ማለት እዩ። Auge ማለት ከኣ ዓይኒ ማለት እዩ። Augen ከኣ ፑላ ማለት እዩ። Das Auge ከኣ ንብል ማለት እዩ። Mein Auge tut weh። Tut weh ማለት ክሕመካ እንከሎ ማለት፣ ንኣብነት mein Kopf tut weh፣ mein Bauch tut weh፣ ከብደይ ርእሰይ ይሕመኒ ኣሎ ክንብል ከለና tut weh ንብል ማለት እዩ። Mein Auge ist tut weh ከኣ ንብል ማለት እዩ። The next ናይ መወዳእታ ከኣ abends። Abends ማለት ከኣ፣ Abend ማለት፣ ሶሪ፣ Abend ማለት ምሸት ማለት እዩ። So ንምንታይ ኣብዚኣ ግን abends sehe ich gern Film ኮይና ዘላ? ትሪክ ሓዙ ንሕጂ ብዚኣ። ታያስ ንምንታይ ኮይና ዘላ እንታይ ኢልኩምኒ? መዓልታዊ እንገብሮ፣ እዚ ሰብ መዓልታዊ ኣነ ቴሌቪዥን ይርኢ እንተ ደኣ ዝብል እንተ ደኣ ኮይነ፣ s ክንውስኸላ ንኽእል ኢና። ዘይቋረጽ ነገር እንተገብር ተለና abends ማለት እዩ። Abends, morgens ኢልና nachmittags፣ እቲ s s ወሲኽና ክንዛረብ ንኽእል ኢና። So abends ማለት morgens ተዳኢልና፣ ሕጂ morgens ተዳኢልና መዓልታዊ እንገብሮ፣ morgens sehe ich gern oder morgens lese ich gern ተዳኢለ፣ መዓልታዊ መጽሓፍ ምንባብ ይፈቱ ተዳኢለ፣ abends እታ s ዘላ ሕጂ መዓልታዊ እንገብሮ ማለት እዩ። ናይ መወዳእታ ድማ anrufen ማለት እያ። Ich rufe dich später an። ጸኒሐ ክድውለልካ እየ። Ich rufe dich später an። Anrufen ምድዋል ማለት እዩ። ንሓደ ሰብ ክትድውለሉ፣ ጸኒሐ ክድውለልካ እየ ክትብሎ ተኾንካ፣ ich rufe dich an ንብሎ ማለት እዩ። ሰላም፣ ጽቡቕ ተማሂርና ክንከውን ብጣዕሚ ይምነ ማለት እዩ። ጠቒሙና ክኸውን ከኣ ተስፋ ይገብር። ክሳብ እዛ ሰዓት ስለ ዝተኸታተልኩም ከኣ ብጣዕሚ እየ ዘመስግን። ኣብ ዘለኹሞ ድማ ሰላምን ጥዕናን ይምነ። ክሳብ ብኻልእ ትሕዝቶ ዝመጸኩም ድማ ኣብ ዘለኹሞ ሰላምን ጥዕናን ይምነ ደጊመ።